ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕና፣ ፍቕሪ፣ ሓጎስ ክህልወኩም እናተመነኹ፣ ንሎሚ እውን ብሓድሽ ትሕዝቶ መፂናኩም ኣለና። ሰላም ምክትታል። ኣቐዲመ ግን ብጣዕሚ እየ ዘመስግን እቶም ተተባብዑኒ ዘለኹም፣ እቶም ሳብስክራይብ ዝገበርኩም፣ ኮመንት ትጽሕፉለይ ዘለኹም፣ እቶም ብዙሕ ትርእይዎ ዘለኹም እውን ብጣዕሚ እናመስገና። እቶም ሳብስክራይብ ዘይገበርኩም ሳብስክራይብ ትገብሩ ንምሕፀን፣ ምኽንያቱ ንስኻትኩም ላይክ ተዳኢልኩምዎ፣ ሼር ተዳኢልኩምዎ፣ ሳብስክራይብ ተዳኢልኩም ብዙሓት ሰባት ክርእይዎ ስለ ዝኽእል፣ ንዘይፈለጡ ኣሕዋትና ወገናትና ከዓ ሼር ኣብ ምባል ንተሓባበር ማለት እዩ። ስለዚ ደጊመ ሰላም ምክትታል ማለት እዩ። ናይ ሎም መዓልቲ እውን ቮርሻትስ ክኸውን ማለት እዩ። ቮርሻትስ ምስ ኣርቲክል ጌርና እንተ ደኣ ተለማሚድናዮ፣ ዳሕራይ ብሪፍ ክንጽሕፍ፣ ዳሕራይ ካልእ ዝኾነ ነገር ቴክስት ዝመጽና ንኽንርዳእ ኣይንሽገርና ማለት እዩ። ወላ ንባዕሉ ዳቲቭ ድዩ ኣኮዛቲቭ ድዩ፣ ኣብ ዳቲቭ ምስ ከደ ኣኮዛቲቭ ምስ ከደ፣ እቲ ዴር ዝነበረ እንታይ ክቕየር ከም ዘለዎ እቲ መሰረት ደኣ ፈሊጥናዮ ናብቲ ማእከላይ ወይ ጫፍ በጻሕና ኣይንሽገርን ኣይንጸገምን ማለት ስለ ዝኾነ ኢና ድማ ቮርሻትስ ንመሃር ዘለና ማለት እዩ። ሶ ዩንገ ማለት መንእሰይ ማለት እዩ። እቲ ኣርቲክል ናቱ ከዓ ዴር ዩንገ ይኸውን። ዴር ዩንገ መብዛሕትኡ ናይ ወዲ ዴር እዩ ዝወስድ ማለት እዩ። ቮርት ማለት ከዓ ቃል ማለት እዩ። ቮርትሻትስ ንብል ከም ንምባል፣ ንኣብነት ቮርት ማለት ቃል ማለት እዩ። ዳስ ቮርት ከዓ ንብል። ዳስ ቮርት። ኣብዚኣ ከዓኒ ሞመንት ማለት፣ ሕጂ ሞመንት ማለት ከምዚ ቅጽበት ማለት እዩ። ሕጂ ሞመንት ቢት እንተልዕልና ሓንሳብ ጽናሕ ክልልና ንዛረብ ማለት እዩ። ኣብ ንብለሉ ግዜ ሞመንት ወይ ሞመንታን እንተልዕልና ከምዚ ቅጽበት ማለት እዩ። ብትግርኛ ትርጎሙ እንከሎ እቲ ናቱ ኣርቲክል ከዓ ዴር ሞመንት ይኹን። ANT፣ ANT ዝውድእ ኩሉ ግዜ ዴር እዩ ዝወስድ ማለት እዩ። ኣብዚኣ ምናልባት ንእሽተይ መብርሂ ክህብ ተደኣ ኮይነ፣ እዚኣ ኣብ መወዳእታ ንሪኣ ዘለና ANT ትውድእ ዘላ ብምልኦም እዚኦም ዴር ወስዱ ኣርቲክል ናቱ ማለት እዩ። ስለዚ እታ መልሲ ከዓ ዴር ትኸውን ማለት እዩ። ሊሽት ማለት ከዓኒ መብራህቲ ማለት እዩ። መብራህቲ ሕጂ ብዙሕ ኣሎ መብራህቲ፣ ብዙሕ ዓይነት ታሸን ላምፕ ኣሎ። ንኣብነት ሊሽት ናይ ገዛ ተጠቒሙ ሕጂ ሊሽት ኢኻ ትብሎ ማለት እዩ። ናይ መብራህቲ ናይ ጣውላ ገለ ተኾይኑ ግን ታሸን ላምፕ ናይ እናተባህለ ዝጽዋዕ ብዙሕ ዓይነት መብራህታት ኣሎ ማለት እዩ። ስለዚ ሊሽት ግን እዚኣ እንታይ እያ? መብራህቲ ጥራይ ማለት እዩ። መብራህቲ። Kannst du das Licht ausschalten oder einschalten ንብል ማለት እዩ። Oder zumachen oder ausmachen ከዓ ክንብል ንኽእል ኢና ማለት እዩ። ሶ እታ ኣርቲክል ናታ ሕጂ እንታይ ትወስድ? ዳስ ትወስድ ማለት እዩ። ቬልት እንተኢልና ከዓኒ ዓለም ማለት እዩ። ኣርቲክል ናቱ ከዓ ዲ ይወስድ ማለት እዩ። ዲ ሕጂ ንኣብነት ዲ እቲ ወስድ፣ ንኣብነት ከምዛ ዓለመይ ክንብል ተኾና ንሓንቲ ጓል ወይ ከዓ ንሓደ ወዲ ዓለመይ ክንብሎ ተደኣ ኮይና፣ ሕጂ ዲ ትብሎ ዘላ ማይነ ኢኻ ንብል ማለት እዩ። ስለ ዝኾነ እታ ኣርቲክል ሕጂ እንታይ ትኸውን ሽዑ ኣብ ታሽሙ ትኮን ከላ ማይነ ወይ ድማ ማይነ ቬልት እንተልና ሕጂ ዓለመይ ማለት እዩ። ማይነ ቬልት ናተይ ዓለም ትብል ማለት እዩ። ማይነ ኢኻ ትብል ኣብ ዲ ትወስድ ኣርቲክል ስለ ዘላ ማለት እዩ። ኣልዞ ናመ ማለት ከዓ ስም ማለት እዩ። እቲ ኣርቲክል ናቱ ከዓ ዴር ናመ ንብል ማለት እዩ። ዴር ናመ። ሽዑ ንሕና ክንምልስ እንከለና ከዓ ንኣብነት እንታይ ኢልና ንምልስ? ማይን ኢልና ንምልስ። ማይን። በዛ ክንምልስ ከለና ከዓ ማይን ናመ፣ ማይን ናመ ኢና ንብል። ማይ ናመ ኢስት ማይነ ዘይኮነስ ማይን ኢና ንብል። ፍልልዩ ማለት ስለምንታይ ማይን ንብል? እዚኣ ናመ እዚኣ ኣርቲክል ናታ ዴር ስለ ዝወስድ ማለት እዩ። ዲ ተትወስድ ነይራ ግን እዚኣ እንታይ ምኾነ ነይራ? ማይነ ምበልና ነይርና። ማይነ ምበልና ነይርና ወይ ከዓ ማይነ ናመ፣ ማይነ ናመ፣ ማይነ ናመ ምበልና። ስለ ዝኾነ ግን እዚኣ እንታይ ትኾን ኣላ? እዚኣ ማይነ ዘይኮነስ ማይን፣ ምኽንያቱ ዴር ስለ ትወስድ ማለት እዩ። ኮፐር ማለት ከዓ ሰብነት ማለት እዩ። ኣርቲክል ናቱ ከዓ ኣርቲክል ናቱ ከዓ ዴር ይወስድ ማለት እዩ። ናይዚ ከዓ ዴር ሰብነት ማለት እዩ ከዓ። ቲሽ ማለት ከዓ ጣውላ ማለት እዩ። ኣርቲክል ናቱ ከዓ ዴር ቲሽ ይኸውን። ዴር ቲሽ፣ ጣውላ ዴር ቲሽ። ሞርገን ማለት ከዓ ንግሆ ማለት እዩ። ሶ ኩሉ ግዜኦም ታግ፣ ሞርገን፣ እዚኦም ሙሉእ ማለት ናይ መዓልታት ንኣብነት ያር፣ ማይ ብምሉኦም እቶም ኣዋርሒ ዘለዉ ብምሉኦም እዚኦም ኣርቲክል der ይወስድ ኣርቲክል ናቱ። Nacht እንተኮይኑ ግን der Nacht ዘይኮነስ die Nacht ኢና ንብል። Die Nacht ማለት እዩ። Die Nacht ንብል። ኣብዚኣ ግን Morgen ስለ ዘላ der Morgen ንብል ማለት እዩ። ክቡራት ተኸታተልቲ፣ ናይ ሎሚ ዝነበረት እዚኣ ትመስል ነይራ። ጠቒማትኩም ትኮን ተስፋ ይገብር። ንዘይፈለጡ ኣሕዋትና ከዓ ሸር ኣብ ምባል ንተሓባበር። ምክንያቱ ሓቢርና እንተ ተማሂርና ሓቢርና ክንዓቢ ምኳንና ይጠራጠር ኣይኮን ማለት እዩ። ሎሚ ዝተማሃርናዮ ጽባሕ ንግሆ ፍረ ክንዓጽደሉ ከዓ ምኳንና ዘጠራጥር ኣይኮነን። ደጊመ ሰላም ምሸት ይግበረልና።